ሻሎም። ሎሚ እውን ከምቲ ንቡር ሓንቲ ደስ ትብል ደርፊ እየ ሒዘ መፅየ ዘለኹ። ሃረምረም ትብል ናይ ሳባ ዓንደማርያም። ይሃርፈኻ የምነየኻ እሞ ክወስደኻ ይብላ ሃረምረም ሃረምረም። ብኦድዮ ሰሚዐ ኣነ፣ ብክሊፕ ክሪኣ ኣይደለኹን። ምኽንያቱ ብዙሓት በያ ዝገብሩኻ እዮም። ጽቡቓት ግጥምታት ኣብቲ ክሊፕ ዓኑ ድኹም ዝበሉኻ ብክሊፕ ስለ ዝጽገኑ፣ ብዛዕባ ግጥምኻ ስለ ዝኾንኩ ክዛረብ ንበይነ። መን ዘይምዋ፣ መን ገጢምዋ፣ እቶም ብክሊፕ ትርእይዋ ኣብኡ ረኣይዎ። ኣብዛ ግጥሚ እቲ ጽማቕ ዛንታ እንታይ እዩ? ክልተ ፍቑራት ኣለዉ። እታ ጓል ኣንስተይቲ እያ ሕጂ ትዛረብ ዘላ። ብዙሓት ኣዋልድሲ፣ ብዙሓት ከማን ኣይኮናን፣ ኩለን ኣዋልድ ይጥምታኻ፣ ክወስዳኻ ይደልያ፣ ግን ድኸማ ኢልወን እምበር ኣይወስዳኻን እየን። ኦሬዲ እውን ኣይወስዳኻን ጥራሕ ዘይኮና፣ ማይ ምዒጎን ተሪፈን እየን። እሞ ንሕና ንመርዖ፣ ነደይ ክመስል ነቦኻ ምሰል ዕሰል እየ ንበል። እቲ ጽማቕ ዛንታ። ብጭነይ ሃረምረም ዝብላ ኣታታይ ጉደይ። ኦው፣ ዝያዳይ ዘይናተን ምብላዕ እንዶ ለሚደ። ስቕ ኢለ ንኸማይ ለወን እንዳኣለ። ድሕሪ ኣብቲ መእተዊ ዘሎ፣ ኣብቲ መእተዊ እንታይ እያ ትብሎ? እቲ ወዲ እንታይ ጽባቑ? ከምዚ ጠባይ ኣይኮነን፣ ኩሩዕ ስለ ዝኾነ ኣይኮነን፣ ወይ ሓፋር ስለ ዝኾነ ኣይኮነን፣ ነናተን ጓል ኣንስተይቲ ትፈትዎ ዓይነት ስለ ዘሎ፣ ቀጭነ ኢላ ስለ ዝጀመረት ግን ደጋዊ ጽባቐኡ እየን ዝጥምትኦ እተን ጎራዙ። ኩለን እየን ከኣ። ንኣብነት፣ ከምዚ ኣዋልድ ዓድና ይጥምታኻ እንተ ኢልካስ፣ ብዙሓት ኣዋልድ ክኾና ይኽእላ እየን። ሃረምረም ለሚደን ክወስዳኻ ኣንቂደን ጎራዙ ኩለን። ሃረምረም ኢለን ክወስዳኻ ኣንቂደን ጎራዙ ኩለን። ብዘይ ብኣኺ ቦርዶ ይፍትሐለን። እዚ ሃይፐርቦል ኣይኮነን፣ ኤግዛጀሬሽን እውን ኣይኮነን፣ ምግናን ኣይኮነን። ኩለን እንተኢልካ ከምዚ ብመዐቀኒ ኢኻ ትዕቅን ዘለኻ ብቑጽሪ። ንምግናን ብዙሓት እንተኢልካ ምግናን ክኸውን ይኽእል እዩ። ኩለን እንተኢልካ ግን ዋላ ሓንቲ ከይጠመተቶ ወይ ከይተዓንቀፈት ንዕኡ ክትርኢ ትኸይድ ጓል የላን ዝዓይነቱ እዩ ዘምስል። ኤኒወይ፣ በታ ቀዳመይቲ ስታንዛ፣ ናይ ነፍሲ ወከፍ ስታንዛ መዕጸዊ ተመሳሳሊ ጽባቐ ወይ ተመሳሳሊ ሽግር እንድዩ ዘለዎን። እታ ቀዳመይቲ ስታንዛ፣ ኣይወስዳኻን እየን። ዘይናተን ምብላዕ እንዶ ለሚደን ኢላ ትዓጹ። ሃረምረም ዝብላ ኣታታይ ጉደይ። ኦው፣ ዝያዳይ ዘይናተን ምብላዕ እንዶ ለሚደን። ሕጂ ዘይናተን ምብላዕ ለሚደን ትብል ተሃልያ እዛ ካራክተር፣ ሓደ ትፈልጠን እያ ማለት እዩ። ንኹለን ትፈልጠን እያ። እንድ ጽቡቕ ስለ ዝኾነ ኣይኮናን ዝጥምትኦ ዘለዋ። ልማደን እዩ ዘይናተን ምብላዕ። እተን ኩለን ዝጥምትኦ ዘለዋ ኣዋልድሲ ምስትን ምስትን ዝዘራ፣ ምስትን ምስትን ዝመናጠላ ደረቕ ጸርፊ እያ እዚኣ። ነተን ኩለን ጎራዙትሲ ንኣፍቃሪኣ ወሲደናላ ጥራሕ ኣይኮነን ሕማማ። ከምኡ ኣመለን። ኣመለን ስለ ዝኾነ። ምኽንያቱ ለሚደን ትብል ቃል ኣላ። ዘይናተን ምብላዕ እንዶ ለሚደን ትብል ኣላ። እሞ እዚ እታ ቅጭነይ ኢላ ከተድንቖ ዝጸንሐት ቅጭን ስለ ዝኾነ ኣይኮነን ዝቐርብኦ ዘለዋ፣ ልማደን ስለ ዝኾነ እዩ። ካብቲ ንዕኡ ክትህቦ ዝሓሰበት ኣድናቖት ነቲ ንዕአን ትጻረፈን ዘላ ይዛይድ ኣብቲ ሚዛን። ዝኾነ ዓይነት ወዲ ክኸውን ይኽእል እዩ። ልማደን እንተኾይኑ ደኣ። እሞ ኸኣ ብሙሉአን ነተን ኩለን ጎራዞትሲ ከምኡ እዩ ትብል ተሃልያ፣ ሓደ ነቲ ናቱ ጽባቐ ተፋኹሶ ኣላ። ናተን ገዲፈን እንተዝመፅኦ ከማን ንዕኡ ሞር ነቲ ፅባቕኡ ኤግዛጀሬት ምኾነ ነይሩ፣ ምተጋነነ ነይሩ፣ መጠን ክንደይ ፅቡቕ ምዃኑ። እዚአን ግን ስለ ኣመለን እየን ዝመፃ ዘለዋ። ሽዑ ኣብ ዝቕፅል ከ ድኸማ ኢልወን እንዳኣለን ትብል እያ። ርግፀኛ ኮይና ክወስዶ ከም ዘይክእላ ድኸማ ኢልወን እየን እምበር ዝጥምታኻ ዘለዋ። ሓደ ብዛዕባ ነብስኻ ኢኻ ተኣማሚንካ ክትዛረብ ትኽእል። ዝተወደአ ነገር የለን ኣብዚ። ክደኽማ ድየን ክዕወታ ድየን እሞ ከዓ ሓንቲ ምሽሕ ትገጥም ዘላ። መደምደምታ ክትበፅሕ ትኾንካ ኣነ ዘበት ኣይገጥፈካን ክትብል ትኽእል ኢኻ። ንሱ ዘበት ኣይገጥፈንን ኢልካ ወላ እኮ ኣብቲ ክቕበላ ከሎ ምሳኽየ እንተበላ ግን ክትምሕል ተኾንካ ብዛዕባ ነብስኻ ኢኻ ትምሕል። ኦኬ፣ ይኣምኖ ክትብል ትኽእል ኢኻ። ድኸማ ኢልወን ከምኡ እየን ለሚደን ክትብል ከለኻ ግን ነቲ ኣፍቃሪኻ ክተድንቕ ክትብል ነተን ደቂ ኣንስትዮ ተካሻምሸን ኢኻ ዘለኻ። ንብዙሓት ጎራዙ ተናእሰን እያ ዘላ። ኣይትረኽቦን ኢኽን፣ ይኣምኖ እየ፣ ልቢ ውሽጢ ልበይ ኣላ። ኦኬ፣ እዚ ፅቡቕ ክትብል ትኽእል ኢኻ። ከምኡ ድኸማ ይልክን እዩ ገለ ኢልካ ተስፋ ክተቑርፀን ክትፍትን ይከኣል እዩ። ገና ኣብ ፕሮሰስ ከሎ ግን ሽር ኮንካ ንዐን ብምናስ ኣትን ዘይ ዓይንኽን ትጥምታ ኩሉ ግዜ፣ ኩሉ ግዜ እንካ እናበለ ንሓደ ወዲ ተባዕታይ ከተደንቕ ክትብል ንብዙሓት ደቂ ኣንስትዮ ኣንደርስቲሜት ምግባር ወይ ምናኣስ እዩ ዝመስል ዘሎ። እቲ ህረምረም ለሚደን ክወስዳኻ ነቒለን ጎራዞ ከለን ዝበላ ብላ ብዘይባእኺ ጎርዞ ይፍትሓላ፣ ይፍትሓላ ገለ ዝብል ዘሎ እቲ ይፍትሓላ ዳሕን ንምንታይ ኣትዩ? ብዙሕ ክስታይ የብለይን። ኣብ ነፍሲ ወከፍ ኣብታ ትቕፅል ስታንዛ ከዓ እታ መዕፀዊት እንታይ እያ ትብል? ስቑል ከውርዳ ዝሓዘኦ ከይሰዳ ከይኣትዋ ዕዳ። ሓደ እንታይ እየን ሒዘን? ከምታ ዓንተ ወይ ናተን ገዲፈን ናባኻ ክጥምታስ እቶም ናተን ከይገድፍወን ንኹለን ድያ ትፈልጠን ኮይና? እቲ ዘረባ ሕጂ ስቑል ከውርዳ፣ ኦኬ፣ ምስላ ዓይነት እዩ። ግን ዝሓዘኦ ከይሰዳ ተልካስ ኩለንሲ ዘዝሓዘኦ ኣለወን። ዘዝሓዘኦ ገዲፈን ንዓኻ ክጥምታ ግዳ ንዕኦም ከይከስረኦም። ንኹለን ጎራዝ ድያ ትፈልጠን እዛ ካራክተር እዚኣ? ኣብቲ መእተዊ ዘይናተን ምብላዕ ለሚደን ኢላተን ከም ዝለመዳ፣ ምክንያቱ ብሂገን እንተትኸውን ዘይናተን ክወስዳ ብሂገን እንተዝኾን፣ ኦኬ፣ ትርእየን ኣላ፣ ተጠውየን ክጥምትኦ ድዩ፣ ቅርብርብ ክብልኦ ድዩ? ስለዚ ዘይናተን ክወስዳ ብሂገን ክትብል ትኽእል ኢኻ። ለሚደን ምናልባት ኣብቲ ኮመንት ይርአ ነይረ፣ ሓንቲ ቃል ከምዚ ኮይና፣ ከምዚ ኮይና ኢልካ ካብ ምዝራብ፣ ሓንቲ ቃል እንድያ ዳ እሞ ንግጥሚ ዳ ዓነው ተብሎ፣ ሓንቲ ቃል ካልእ ትርጉም ትቕይረሉ። ሓንቲ ቃል እወ ትዛረበላ እምበር ሓንቲ ቃል። ዘይናተን ምውሳድ ለሚደንን ዘይናተን ምውሳድ ብሂገንን በበይኒ ትርጉም ክብህጋ ይኽእላ እየን። ብተግባር ትርእየና ኣላ። ለሚደን እንተኢላ ግን ህይወተን ትፈልጣ እያ ማለት እዩ። ዳሕራይ ከዓኒ ዝሓዘኦ ከይከስራ፣ ከይኣትዋ ዕዳ ከዓ ትብል ኣላ። ዝሓዘኦ ከም ዘለዎም ከዓ ትፈልጠን እያ ማለት እዩ። ነዘን ኩለን ጎራዙ ትፈልጠን እያ እዛ ካራክተር እዚኣ። ናይ ስነ ሕብረተሰብ መፅናዕቲ፣ ናይ ሓዳር መፅናዕቲ፣ ናይ ፍቕሪ መፅናዕቲ ድያ ትገብር? ንሓደ ኣፍቃሪኣ ከተድንቕ ክትብል ነተን ደቂ ኣንስትዮ ከምኣ፣ ፈሪሕና እያ እታ ሓንቲ ቃል ነይራ እያ ትብለን ዘላ ከም ርዱእ። ስቑል ከውርዳ ዝሓዞ ከይሰዳ ከይኣትዋ ዕዳ። ዝበላ ይበላ ብዘይባኺ ጎርዞ ይፍትሐላ። ዳሕራይ ኣካ ኣካል ምስባር ሎሚ ክትዛረበሉ ብጣዕሚ ዘስሕቕ እዩ። ኣካል ምስባር ሽሕን ሚእትን ግዜ ተጻሒፉሉ፣ ተዘሪቡሉ፣ ምሳኻ ክዛረብ ጸኒሐ፣ ሽዑ ንዓኻ ገዲፈ ምስ ካልኦት ሰባት ብዛዕባኻ ዝዛረብ ተኾይነ እንታይ ማለት እዩ? ምኽንያቱ፣ ቅጭነየ ክትብሎ ጸኒሓ ምስኡ እያ ትዛረብ ዘላ። ምስኡ ትዛረብ ኣላ፣ ገዲፋቶ ሽዑ። ክወስዶኦ ትብል ኣላ። ክወስዳኻ ክትብል ትኽእል ነይራ እያ። ምስኡ ዕላል ጸኒሓስ ከመይ ገይራ እያ ሽዑ ትጥንጥኖ ዘላ? ኣካል ምስባር እኮ ብጣዕሚ፣ ብጣዕሚ ስምዒት ዝሰብር ዓይነት እዩ። ብጣዕሚ ከተዕርዮ ኢኻ ቀሊል እዩ። ዝኾነ ጀማራይ ገጣማይ ዝፈልጦ እኮ እዩ እዚ። ካልኣይ ኣካል፣ ሳልሳይ ኣካል፣ እቲ ቀዳማይ ኣካል ምስ መን ይዛረብ? ከመይ ጌርካ ካብትን ናብትን ትናጠር ኣለኻ? መስመር ብመስመርሲ ክወስዳኻ ነቒለን፣ ክወስዳኻ ነቒለን ክትብል ከላ ሙስ እያ ትዛረብ ዘላ። ከጻውቶ፣ ብዓይንን ስንን ከጻውቶ ግርም ዝብለኒ ከም ተረድአን ዘይርድኦ ገዲፋቶ ንዕኡ ሽዑ። ኣረምረም ኢለ ክወስደኻ ነቒለ ቁራጽ ኩለን። ሕዚ በይ በላ ብዘይ ብኣኺ ጎርዞ ይፍትሐልና። ፍሽኽ እናበላ ብዓይኒ ስነን ከጻውቶ ግርም ዝብለኒ ከም ተረድአን ዘይርድኦ። ኣካል ምስባር ሎሚ እንድዒ ስምዒትካ ዝሰብር እዩ። ዝኾነ ሰብ ክርድኦ ዝኽእል እዩ። ዝኾነ ህንጥሾ ዝበለ ገጣማይ ብጥቓኻ እንተሓሊፉ ካብኡ ክትርዳእ ትኽእል ነጥቢ እያ። ኣዝያ ቀላል ነጥቢ እያ ነይራ እዚኣ። እቲ ኣካል ምስባር ንምንታይ ኣጋጢማ? ምሳይ ንሱስ ኣብ ዝሓቑፈይ ትረኣስ ንግሆ። እዚኣ እውን መዛዘሚ ናይታ ሓንቲ ፓራግራፍ እያ። ኩለን እተን መዛዘሚ ብራብሽ እየን ዝዛዝማ ዘለዋ። ምሳይ ንሱስ ኣብ ዝሓቑፈይ ትረኣስ ንግሆ። ትረኣስ ንግሆ ምሉእ ለይቲ ክራግሑ ድዮም ሓዲሮም ማለት እዩ? እንታይ እዩ ትረኣስ ንግሆ ኢልካ ዘረባኻ? ኣፍ ልቡ ዝተረኣሶ፣ ኣፍ ልበይ ዝተረኣሰኒ ትብል ትኽእል ኢኻ። ትረኣስ ንግሆ ትብል መግለጺ ንምንታይ ተጠቒሙላ? ዳሕራይ፣ ልቡ ክሰርቃ ምሳይ ከም ዘላ ዘይፈልጣ ከመይ ረኺበ ክስእኖ? ጓል ሹቕ እንድያ ዝማሪኖ። ጓል ሹቕ ተሒዛ ኣይትለቅቕን እያ። ኣዝማሪኖ ትብል ቃል ምናልባት ጓል ኣስመራ ንምባል ወይ ስልጥንቲ ንምባል ተኾይና ተጠቒማትላ እምበር ኣዝማሪኖ ትርጉሙ ከምኡ ኣይኮነን እንድዩ ብትኽክል። ኦኬ፣ ጓል ሃገረሰብ ከ? ስቕ ኢላ እያ ትምንጠል? ኣብ ሓደ ሰብኣይ ብዙሓት እየን ዘብልኣ። እታ ኣዝማሪኖ እንዴ ከመይ ገይረ ክምንጠል ትብልሲ? ምስ ምንታይ እታ ኣዝማሪኖ ተወዳደር ዘላ? ብዙሕ ሰብ ኣዝማሪኖ ናታ ተጻራሪ ቃል ከኣ ሃገረሰብ ትብል እዩ ዝጥቀመላ። ብዝውቱር ኣርቲስት ክጥቀመላ ኣይግባእን እዩ። ሃገረሰብ ተወልደ ልዕሊ ሓረስታይ ስልጡን የለን። ኦኬ፣ ሕጂ ጓል ሹቕ ስለ ዝኾነትሲ ሓንሳብ ተሒዘ ኣይለቅቕን እየ። እንታይ ጓል ሹቕ ስለ ዝኾነት መስተፋቕር ድዩ ዘለዋ በቲ ንቡር ኣዘራርባ ኣብ ኣርቲ ክኸውን ዘይነበሮ? ጓል ሹቕ እየ ኣነ፣ እጠመትክን ጠመታ፣ ኣትን ምስ ብዙሓት ምዛር ዝለመድክን እምቢ ኣይገድፈልክን እየ እዩ እቲ መርትዖ ዝመጽእ ዘሎ። ከመይ ረኺበ ክስእኖ ጓል ሹቕ እንዴታ ኣዝማሪኖ። ማይ ምዒገን ተሪፈን ከኣ ትብል ኣላ። ገና ቃል ኪዳን ኣይኣሰሩን ዘለዉ። ገና ኣብ ፍቕሪ እዮም፣ ዳሕና ኣብ ፍቕራዊ ዑደት ኣለዉ፣ ኣብ ፍቕራዊ ምንቅስቓስ እዮም ዘለዉ። ኣብ ኪዳን ኣይበጽሑን ዘለዉ። ይጥምትኦ ከ ኣለዋ። ማይ ምዒገን ተሪፈን እንተኢላ ግን እቲ ነገር ውዱእ ክኸውን ኣለዎ። ተሪፈን፣ ማይ ምዒገን ተሪፈን እንተኢልካ ኣርባዕተ ነጥቢ ተፈጺሙ ክኸውን ኣለዎ። ኣርባዕተ ነጥቢ ዳሕና። ንግደፎ። እቲ ድሕሪ ሓዳር ዘሎ ፍትሕ ኮንፍሊክት ንግደፎ። ገና ግን ኣብ ሓዳር እውን ኣይበፅሑን ዘለዉ። ኣብለኒ እባ ከብለካ ወሲዳ ወሰደ ከይንፈላለ ክልተ ሓደ። ኣብ ኪዳን እውን ኣይበፅሑን ዘለዉ። ናይ ምዕጎን ተሪፈን ዘብል እውን ዘተኣማምን ነጥቢ የብልካን። ብዘይናተ ሃርም ክብላ ናይ ሰሚገ ተሪፈን እባ ማይ ምዕገ። ከምዚ ናይ እምነት ኣይኮነትን እታ ካራክተር ትደርፍ ዘላ። እተን ክልተ መስመር ገለ ዝምልሰላ ይፍታሐላ ብዘይ ባእኺ እንታይ ስኢነ ገለ ዝብላ እንተዘይኮይነን ከምዚ ናይ ቅንኢ ከተርሕቐን ከዓኒ ተስፋ ከተቑርፀን ውሽጣ ግን ሻቕሎት ዘለዋ እያ ትመስል። እምበር ኣሚናቶ ተትኸውን ክንድዚ ፀርፊ፣ ክንድዚ ኣስሒነየን፣ ማይ ኣምዒጎየን፣ ዘይናተን እንድየን ዝለምዳ ገለ ዝብል ምንእኣስ ነተን ዝጥምትኦ እምነት ተዝህልዋ ክጥምታኻ ከለዋ ሲ ፅባቐኻ የድንቓ ስለ ዘለዋ ሓበን እዩ ዝስምዓኒ ከማን ምበለት። ምኽንያቱ ይኣምነካ ዝጠመታ ጠምታ ከም ዘይወስዳኻ ስለ ዝፈልጥ ሲ ብዙሓት ክጥምታኻ ከለዋ ብዙሕ ግዜ ዝሕጎስ ተዝኸውን። ሓድሽ ግጥሚ ኮንኩን ዝፅሕፍ ዘለኹ ካብታ ዝብላ ዘሎ ግን ኣብዚ ግን እምነት ትበሃል የላን። ኣድናቖት ናቱ ፅባቐ ናቱ በጀካ ቀጨነየ ዝያዳ እየ ዝብላ እንታይ ፅባቕኡ ፈፂሙ ይግለፅን እዩ። እቲ ካራክተር ተረሲዑ ኩሉ እቲ ዘረባ ብዛዕባኣ ንዕአን ምቁያቕ፣ ማይ ከም ዕጎብክን ኣይትረኽብኦን ኢኽን ምባል ተዘይኮይኑ ንሱ ኣይተገልፀን። ሓንሳብ ቀጨነይ ሓንሳብ ዝያዳይ ስለተባህለ ሓደ ኣይትረኽብኦን ኢኽን ፀኒሑ ኣብቲ ፕሮሰስ ኣብ መስርሕ ፀኒሑ ድሓር ከዓ ከም ተወደአ ማይ ምዕገን ተሪፈን ኖ፣ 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 ኣይትኣምኖን እያ። ናይ ቀልዓለም ዘረባ እዩ እዚ። ትኣምኖ እንተትኸውን ተረጋጊኣ ከይተፃረፈት ብዙሓት ጠሚተናለይ። ኣሰይ እዚ እሙነይ ግን ምሳይ ኣሎ ክሳብ ሕጂ ኣብ ሕቑፈይ እንታይ ትብለና? እምነታ ርግኣታ ምገለፅናዮ። ኣብዚ ግን ነተን ዝጥምትኦ ህልኽ ምስአን ሒዝዋ፣ ቅንኢ ሒዝዋ፣ እምነት ጎዲልዋ እያ ክርሕቃላ ጥራሕ እያ ተብል ዘላ እምበር እቲ ኣፍቃሪ ኣብዚ ወላ ሓንቲ ኣይተገልፀን። እተን ዝጥምትኦ ከዓ ተፀሪፈን። ከይተፃረፍኩ ከለኹ ወዲአ ኣለኹ። ዕሰን ዕሰን ኣሽናይ በለ እንተ ወፃእ በዓል በተለ ዕሰን ዕሰን ኣቦኻ ምሰል።